ሰላማት፣ ኣብ ናይ ሎሚ መደብና ኣቲ ትምፉይ ደኣ ኣበይ ከይዱ ኣሎ? እቲ ትምፉይ ካብቲ ዓፋር ምስ ከደ ሻዕብያ ወሲዳቶ ከይትኸውን ተሪፍዎ ክወፅእ ውይ ውፅኣልና። ማኪያቬሊ እንታይ ኢልዎ ነቲ ንጉስ? ክትፍቀር ዘይኮነ ክትፍራሕ እዩ ዘለካ ኢሉ። ደሞር ብዝተፈራሕካ መጠን ደሞር እዮም ሰባት ዘኽብሩኻ። ከምኡ እውን እዚኦም ጥራይ ኣይኮኑን። ምውዓለይ ምሳኺ፣ ምሕዳረይ ምሳኺ። ወለባ ምሳኺ የለን ዘረባ። ብነብሱ እናንገሰ መዓር ወለል እናፈሰሰ። እታ ጓል ሃገረይ ጥዕምቲ ሓላል ዘይስልቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ዩቲዩብ ቻናል እዚ ፍቕሪ ዝኾንኩም ተኸታተልቲ፣ ሎማዓንቲ እውን ብዝተፈላለዩ ብጣዕሚ ዘዘናግዑን ዘምህሩን መደባት ከች ኢለ መፂእኩም እኒአኹ። ካባኹም ፅበ ላይክ ምግባር እያ። እዛ ቪድዮ ላይክ ምግባር ምንም ስለ ዘይትወስደልኩም፣ ንዓይ ሓደ ሰብ ላይክ ግን ዩቲዩብ ኣልጎሪዝም ናብ ብዙሕ ሰብ ስለ ሪች ስለ ዝገብሮ ላይክ ምግባርኩም ኣይትረስዑ። ከምኡ እውን ቻናል ተፈቲኹሞ ሰብስክራይብ ምግባር ኣይንረስዕ። ንኸድ ናብ መደብና። ህይወት ኣብ ክብድ ዝበለትሉ እዋን፣ ኣብ ኣእምሮና ዝጭነቐሉ እዋን፣ ነገራት መንፈስና ክርበሽ ከሎ እዋን፣ ጸሎት ምጽላይ ከይንርስዕ፣ ድንን ኢልና ንኣምላኽና ክንጽልየሉን ክንልምኖን ጥራይ ዝግበአና። ንሱ እዩ ኩሉ ዝከኣሎ። ካብ ጭንቀት፣ ካብ ሕሰም፣ ካብ መከራ፣ ካብ ጸላእትና፣ ካብ ኩሉ ዝሕልወና ሓደ ንሱ ስለ ዝኾነ፣ ድንን ኢልና ንኣምላኽና ጸሎትና ንዕርግ። ኣምላኽ ኣቦይ፣ ኣይትሕድገኒ፣ ቁሊሕ ደኣ በለኒ፣ ካብ ዘለኹ መከራ ድማ ኣውጽእኒ። ኣይትጋደፈኒ፣ ንስኻ ለዋህ ፈቃር ኣምላኽ ኢኻ። ኣነ ዝገብሮን ዝኸዶን ድሓስቦን ኣይፈልጥን እየ እሞ፣ እግዚኣብሔር ኣቦይ፣ ብዓይኒ ምሕረትካ ጠሚትካ፣ ካብዚ ኣብ ውሽጠይ ዝስምዐኒ ዘሎ ነገራት ቅንጥጥ ኣቢልካ ኣውጽኣለይ ኢልና፣ ናብኡ ክንጥምትን ክንልምንን ክንጽልን ጥራይ ዝግበአና። ኣብ መንግስተ ሰማይ ምስ ዕዋላ ድኸይድ ነገር የለን። ጸባ ጥራይ ኢኻ ትሰቲ። ክንዲ ዝገዛ ድኸውን መጽሓፍ ኢኻ ተንብብ ትሓድር። ጽምዋ ገለ እንተ ኣትዩ ዕዋላ ብጽምዋ ይሞቱ። ኣብኡ ጀምዓ የለውን። እሳ እንዳ ጻድቕ እያ። ዕዋላ ብየን እሞ ብኣ ክራኸብ። ጽብብ ዓቕሊ። ተኾሊሉ፣ ኮሊሉ፣ ኮሊሉስ ሓደ ሰብ ስኢኑ ይብለካ ኣለኹ። ባ፣ እዚኣ እያ መንግስተ ሰማይ ድበልዋ? ናይ ብሓቂ እኮ እያ፣ ንዕዋላ መንግስተ ሰማይ እንታይ ትኾን ሕጂ? ወላ ሓንቲ ጥቕሚ የለ። መስተ የለ፣ ሽጋራ የለ፣ ገለ የለ። ድሓር ዓቕሉ ጽብብ ኢላቶ፣ ሰንበት ሕጂ፣ ናብቲ ሲኦል ብፍኒስትራ ይርእይዎ እዮም እቶም ጻድቃናት። ምኽንያቱ እቲ ዝገበርዎ ኣብ መሬት ጽድቅስ ንምምስጋን ተባሂሉ እዩ። ንዕኦም ሪኦም፣ "ዋ፣ ተመስገን" ገለ ክብሉ በለ። ሰሙን ብኽንደይ ዝጊ ሓሊፍዋ ዕዋላ ናብቲ ሲኦል ተቐዳዲሞም ከምዚ ኢሎም መስትያት ክፍት ክፍታ ኢሎም ፊኒስትራ ይርእዮምስ፣ እቶም ካልኦት ናይ ብሓቂ ተመስገን ገለ ገለ ኢሎም። እቲ ዕዋላ ተረኣየ። በቲ ሓደ ወገን እቶም ናይ ቀደም ሊያቡ ጀምዑ የዕሩኽቲ ዝነበራ ኣዋልድ ገለ ተኣኻኺቦም ይጨርሙ። በቲ ሓደ ተረኣየ ህልም ዝበለ ክለብ በዓል ቦብ ማርሊ፣ ቱፓክ፣ ገለ መለ ገለ እቶም ቀደም ዝመጹ እኮ እዮም። ማእኸል ተረኣየ ቢኣይ ብባይ ኣቦይ ቀሺ እግራ ሰቒላ ክልተ ሓራይም ሒዛ። እወ ዕድለይ፣ ናቱ ዕድል እኮ እዩ። መፍቶቱ ካሰ ኣባ ቀሺ፣ ኣባ ቀሺ፣ ኣባ ቀሺ ከምዚ ምስ መንጠልዎም መዐመምያ ከዓ በዚኣ ጀሚሮም እዮም። መን እዩ ብዚ ኬፋተይ ድህውኸን ዘሎ እታ ኢለስ ኣቦ ቀሺ ንዑመ እባ፣ ንዑመ፣ ንዑመ ቀልጥፉ ብለዋለስ ኣቦ ቀሺ ከምዚ ቀደም ንሕና ንኸዶ ነበርና። ጠሪኻ ዶ ሓቀይ? ጸዊዕኻ ጠሪኻ ኢና ንብል። ጠሪኻ እንዶ ሓቀይ ኢላቶ። እው ለውጢ ኢሉስ፣ እወ ተጋግየ እንድየ፣ ብቐዳማይስ ናትኩም ካርድ እየ ወሲደያ። እዚኣ ድማ ናተይ እያ እሞኒ፣ እስኹም ሕጂ፣ እዚ ቦታ ናተይ፣ እስኹም ካበይ ኣጀሪርኩም ኣብዚ እዩ ቦታኹም እብሎም ኣለስ። ወዲ ጉማማ፣ ኣብ ምድሪ ድኾነንካ እናየኽለካ። ገሌናስ ብሮማንቲክ ናበን ከይዳ ናብተን ሓራይ፣ ምስ ሮማንቲክ ኣካይዳ ኣለና። እተን ዓራዮም ከዓ ከምዚ ብሎ፣ እተን ኣብኡ ዘለዋ ከየንተን ምስ ነበራ። ከይዶም እቶም ቀሺ። እዛ ሕክያ እዚኣ ወዲኑ ሕክየኒ ኣሎ ሕጂ። ክንደይ መጽየ? ምምጻእ ኣቢኻ። እንታይ ምምጻእ ኣቢኻ? ቁሩብ ዶ ንጸበ? ንምንታይ ክንጽበ? ቁሩብ ተተዋሃለልካ። ተተዋሃለልካ? ኣታ እንታይ ኢኻ ትብለኒ ዘለኻ? በብቁሩብ ድየ ዝእከብ? እሞ ዝመጸ ይምጻእ ኢለ ዶ ስቕ ኢለ ክነግረካ? እወ ንገረኒ። ክንደይ ይገብረልካ? ንምዃኑ ክትሰርሕ ዲኻ ወፊርካ? ኪድ ኮርናዕ። ሰብ ሎሚ ዝድንግጸሉ ዘይፈቱ። ኩርናዕ ክብል ድዩ ደኣ ኮርናዕ ኢሉኒ። ንመዘን ንብል ኣለና፣ ንመዘን፣ ንመዘን። ንመዘን ንብል ኣለና፣ ንመዘን፣ ንመዘን። ሸኽ ወደይ። ባባ ብታይ። ከመይ ውዒልካ? እግዚኣብሔር ይመስገን። ገለ ደጀን ወደይ ኣይረኣኻዮን? ኮለል ይብል ይህሉ እንጀራ ከኣሊ። ካብ ትማል ኣትሒዙ ገዛ ኣይኣተወን ኢላትኒ እታ ጽልልቲ ድዩ? እታ ሰበይትኹም ማለት ድዩ? ዋይ ወደይ። ደሓን ሻቐሉ። እዞም ድኻታት ጠፊእና ኣይንጠፍእን ኢና። እንተወሓደ ምስ ጠመየ ክመጽእ። ካብ ገዝኡ ወጺኡ ሓዲሩ ዘይፈልጥ። ኣህ። ነቲ ገዛ ጭንቀት ክሓድሮ ምስ ጀመረ፣ ስዋ ደገ ክሓድር ጀሚሩ ይኸውን። እሾኽ። ሰብ እንድሕር ይጭነቕ ኣሎ፣ ስምዒቱ ክትርድኣሉ ክትክእል ኣለካ። ተሕርቐኒ ኣለኻ። ይቕረ ግበሩለይ። ይቕረ ኾንካ። ስማዕ እስኪ፣ በዓል መን እዮም ኣዕሩኽቱ? ኣለዎ ድዮም ምስኡ ዝሽቅጡ? በይኑ ጀማሪ እንድዩ ዘሎ። እሞ እንዳ ፖሊስ ደኣ ከመልክት፣ ክኸይድ እምበር ክሕብር። ክመጽእ እዩ። ንዓይ ከምኡ እዩ ዝረኣየኒ ዘሎ። ኣየ ናይ ቆልዓ ነገር፣ ከም ዝመጽእ ድዩ ዝረኣየካ ዘሎ? ባባ ብታይ፣ ዘይትዕረቑ። ሰበይተይ ኣብያትኒ እንታ እሾኽ ወደይ። እሞ ዋላ ምስ ካልእ ሰበይቲ ዘይትዕረቑ። እንታይ? ሰበይትኻ ከይተረፉ ክመርጹልካ ምስ ዝደልዩ ወለዶ ኢና ንነብር ዘለና። እዚ ንዕዘቦ ዘለና ደጋፊ ቶተንሃም፣ ጋንትኡ ኣብ ሜዳ ምስ መተቶ፣ ስእሊ በዓልቲ ቤቱ ጉግል ገይሩ ንደክላን ራይስ ብመልክዓ እናጸረፈ ከሕርቖ እዩ ዝፍትን ዘሎ። ደክላን ራይስ ካብ ግዜ ቁልዕነቱ ዓርኩ ምስ ዝነበረት ላውረን ፍራየር ህይወት መስሪቱ፣ ቆልዓ ወሊዱ ብፍቕሪ እናነበረ፣ ካብ ደገፍቲ ናብ በሃልቲ ከይተረፈ፣ መልክዓ ንዓኻ ትበቅዕ ኣይኮነትን፣ ብደረጃ ዓለም ትፍለጥ ተጻዋታይ እናሃለኻ፣ ከም ኩሎም ተጻወትቲ ጽብቕቲ ሞዴሊስት ክትዓርኽ እዩ ዝግብኣካ ዝብሉ ርእይቶታት ብብዝሒ ክልእክሉ ምስ ተዓዘበ፣ ሓደ ግዜ መልሲ ሂቡ ክዓጽዎ ስለ ዝነበሮ፣ ናይ ህይወተይ ኣፍቃሪት እያ፣ ኣፕግሬድ ምግባር ኣየድልየንን ኢልዎም። ላውረን ኣብ ናይ ማሕበራዊ መራኸቢታት ገጻታ ብመልክዓ ተደጋጋሚ ጸርፊ ክመጻን ካብ ህይወት ደክላን ራይስ ውጽእ ዝብል ኮመንታት ምስ ተደጋገማ፣ ሓደ እዋን ሕሳባ ክትዓጹ ተገዲዳ ነይራ። ናይ ሶሻል ሚድያ ግዕዘያቶም ከይኣክል ድማ ሕጂ ናብ ሜዳ ሒዞሞ መጺኦም። ብክኢላታት ናይ ከንፈር ምንቅስቓስ፣ ራይስ ነዚ ዝሓለፈ ሰንበት ኣብ ግጥም ደርቢ ሰሜን ለንደን ናይ መኣዝን ቅላዕ ክሃርም ምስ ተጸግዖ ናይ በዓልቲ ቤቱ ስእሊ ዝረኣዮ ኣመልኪቱ ንቡካዮ ሳካ ከመይ የሕሪቑኒ መስለካ ከም ዝበሎ ይግለጽ። ኣብ ቶክ ስፖርት ዘይምሕር ነቐፌታታት ብምቕራብ ዝፍለጥ ተንታኒ ሳይመን ጆርዳን፣ ራይስ ነዚ ደጋፊ ክኸሶ ኣለዎ ዶ ትብል ዝብል ሕቶ ምስ ቀረበሉ፣ ናብ ናቱ ደረጃ ምውራድ እዩ። ራይስ ዓመት መጸ ሚልዮናት እንዳገሓጠ ብሉጽ ህይወት ዝመርሕ ዕዉት መንእሰይ እዩ። እዚ ከምኡ ዝገበረ ደጋፊ ከኣ ዓመት መጸ ድንቁርንኡ እናወሰኸ ክነብር ኢሉ። ተጻወትቲ ኩዕሶ እግሪ ማይ ዝመስላ ሞዴላት ስለ ዝዓረኹ፣ ጥዑም ህይወት ዝሓልፉ እንተዝነብሩ፣ እቲ ንሰምዖ መዓልታዊ ዜናታቶም ኣይምተፈጥረን። መልክዕን ቅርጽን ዓርኪ ደክላን ራይስ ዘይክምስጠና ይኽእል እዩ። ውሽጣዊ ጽባቐኣ ግን ክንበጽሖ ንኽእል ዶ? መልክዕኸ ብዓይኒ ጠማቲኡ ዶ ኣይኮነን? ከምዚ ኤማ ዝገለጾ እዩ። ብሓፈሻ መልክዕ ብዓይኒ ጠማቲኡ እዩ። ደሓር ድማ ንዕኡ ተዋጽኦ እዩ መሪጹ ዘሎ። እዛ ዜና ብዙሕ ግዜ እየ ዝሰምዓ፣ ትደጋገም እያ። ዓመት ገለ ገይራ ኣላ ኣነ ካብ ዝሰምዓ። ብኣምሓርኛ እውን የቕርብዋ እዮም። ዋላ ናይ እንግሊሽ ገለስ ዋላ ኣብ ኮመንት ገለ ይጸንሑኻ እዮም ከምኡ ኢሎም ዝዛረቡ። ሓደ ሰበይቱ ጽብቕቲ እያ። ደሓር ከኣ መልክዕ ንዕኡ ብዓይኒ ጠማቲ እዩ። ደሓር ከኣ ንሕና እቲ መልክዕ ጥራይ ዘይኮነ፣ እቲ እሳ ትህቦ ተስፋ፣ እቲ እሳ ትህቦ ሞራል ካብ ካልእ ደቂ ኣንስትዮ ክረኽቦ ዘይክእል ይኸውን። ብዙሓት ኣለዉ እኮ ሞዴላት ዝሕዙ፣ ህይወቶም ይበላሾ፣ ብዓመጽ ዝኽሰሱ። ገለ እኮ በቃ ስቕ ኢልካ፣ ኣመዛዚንካ ንዓኻ ትኾነካ፣ ከይረኣኻ ብመልክዓ ገለ ተሳሒብካ ምእታው እዩ ማለት እዩ። ብዝኾነ ኣብ ኩዕሾ እግሪ ማዕረ ክንደይ ንፉዕ ምዃኑ መቸም ትፈልጥዎ ኢኹም። ካብቲ ኩዕሾ እግሪ ወጻኢ ህይወቱ ድማ ንዓይ ብጣዕሚ ኣድኒቐዮ፣ ብጣዕሚ እውን ደስ ኢሉኒ። ብሓፈሻ እቲ ናይ ደገኣ ገለ ዘይኮነስ እቲ ውሽጣ ማዕረ ክንደይ ኣይ ሓያል ገለስ እሱ እዩ ዝፈልጦ፣ እሱ እዩ ዘስተማቕሮ፣ ንዕኡ ዝሕሾ እዩ ከኣ መሪጹ ዘሎ። ብዝኾነ፣ ብፍላይ ደቂ ተባዕትዮ ኣብዛ ዘወናዊን ምድሪ ምሻሎ ገንዘብ ምስ ሓዙ ናብተን ካልእ ይኸዱ፣ ናብተን ካልእ ብጣዕሚ እዮም ዘሕርቑኻ። ብፍላይ ጸለምቲ ተጻወትቲ ተስተውዕሉሎም ኢኹም። በቃ ናብተን ጸዓዱ ይሕዙ፣ ገለ ብዓመጽ ከኣ ይኽሰሱ። ኣበይ እሞ ኩሎም እዞም ጸለምቲ ተጻወትቲ ኩዕሾ እግሪ ንፈልጦምሲ ጓል ሃገሮም ወይ ምስኦም ዝዓበየት ኣበይ እሞ ኣይምሕዙን። ዝያዳ መማዕበሊ ኮይኑ ይስምዓኒ። ብዝኾነ ንዕኦም እውን ኣብ ምርጭኦም ከይንኣትዎም ሰብ ዘዋጽኣኒ እዩ ዝበሎ ክውስን እዩ ጽቡቕ። ንእግረ መንገድና ክንጋብዘኩም ኢልና ኢና ዝመሰጠትኒ ዜና። ነዚ ተጻዋታይ ከኣ መሊስኩም ክተድንቑለይ ኣርሰናል ስለ ዝኾነ ማለት እዩ። ላይክ ኣይትረስዑ፣ ኣየሳእነና። ነሽነሸይ፣ ሓደ ሕቶ ክሓተካ። ሕተትኒ፣ ሕተትኒ። ምስ ማሾ ፍቑራት እዮም ዝበሃል ዘሎ ሓቂ ድዩ? እዋይ፣ እንቋዕ ጀርመን ሃለኹ፣ እንቋዕ ኣሜሪካ ሃለኹ እምበር ሰብ ደኣ ምኣመነ፣ ሰብ ደኣ። ኣይ፣ ዳሕናዋ ሓደ ሕቶ ክሓተካ ደጊመ። ናይ ምንታይ እዩ? ናይ ሰላም ድዩ ናይ ኲናት? ናይ ዕግርግር ድዩ? ኣረ ናይ ሰላም እዩ። እንታይ ዓይነት ጋንታ ኢኻ ትድግፍ? ኣርሰናል፣ ኣርሰናል። እሺ፣ ብዛዕባ ናይ ኣርሰናል ትሰምዖ ለይትደሊ እንታይ እዩ? ኣርሰናል ሎማዓንቲ ተሳዒራ ኣላ። እሱ እኮ ሓቅኻ ኢኻ፣ ከም ደገፍቲ ኣርሰናል መጠን ክንሰምዖ ንደሊ፣ ግንሲ ሎማዓንቲ ሰንበት እዩ፣ ሓደ ደርፊ ጋብዘኒ። የቐንየለይ ነሽነሸይ፣ እስቲ ሓንቲ ግጥሚ ድገመኒ። ኣንቲ ወሓለ ብኹሉ ትፍለ። እሺ፣ ኣነ ንስኻ ከምዚ ኢልና ክነዋግዕ ሓሲብካዮ ትፈልጥ ዶ? ኣይመፍተንን ነይሩ ዝኾነ። እሺ፣ ምሳየ ብምግናይካ እንታይ ተሰሚዑካ? ኣመስጊነ ፈጣሪ። ነሽነሸይ፣ ዝኾነ ነገር ክነግረካ ኢለ ነይረሲ፣ ኣይቻው ለለ። ዘይደቅስ ነጊሮምኻ ድቅስ ይሓድሩ። ዎ፣ ከመይ ኢልና ድቅስ ክንሓድር ናብራ ሓይልና። ቻው ቻው ነሽነሸይ፣ ደሓን ኩን። ፋሚሊ፣ ቀዳማይ ነገር 20,000 እትኒ። ካልኣይ ነገር ለለ ማለት እዩ፣ እዚ ቪድዮ እዚ ካብ ለለ ኢሉ ናብ ነሽነሽ ክበጽሕ እኒኦ። ነሽነሽ ለዚ እዚ ቪድዮ እዚ ተሪእኻዮ ግዴታ ለኣዮ ቪድዮ ዝሰርሐለኝ ኢካ። የቐንየለይ። ኣምያ፣ ሓንቲ ሻዕ ካልካ እሞ ክበልዕ፣ ካልእ መዓልቲ ሃብኒ፣ ሃብኒ፣ ሃብኒ የብለክን። ናብ ሓቂ እየ። ኣይፈቀደትን 26። ኩሉ ተረዳዲእና። ወዲእና ነርና። ተረዲእክ ነይሩ ምሽ? ስንኻ ኣበላሸውኪ እዩ በቃ። ኩርቱም ኣይኮንኩን እኮ ከብለኩም። ኩርቱም ኣይኮንኩን እኮ። ኩርቱም ኣይኮንኩን ከብሎ? እንታይ ደኣ ትገብሪ? ተጋርቲመ ከመን እየ ስነ። ብሓፈሻ ግን ቴስቲ ሕማቕ እዮም ዝሰቡ፣ እሺ? መከስ ብል። ኩርቱም ከይኮነስ? ሰብል ትልሕሰያ ጥራሕ። ቃጠጥ፣ ወላ ጸባ ተሰትያ ጥዕም ኣይጥዕመንን። ሓራይ ክህበኪ እየ። ሓንቲ። ግን ብድሕሪኡ ግን ሃብኒ ትብልኒ። እወ ዶ? ብሓቂ? ማለት? በእውነት ጎበዝ። እዚኣ ትእዛዝ ክህበኪ እየ። I love you። ማኪያቬሊ እንታይ ኢልዎ ነቲ ንጉስ? ክትፍቀር ዘይኮነ ክትፍራሕ እዩ ዘለካ ኢልዎ። ደሞር ብዝተፈራሕካ መጠን ደሞር እዮም ሰባት ዘኽብሩኻ። ደሞር እንድሕር ተፈቒርካ ግን ሰባት ኩሉ ግዜ እዮም ዝደፍሩኻ። ስለዚ ዋላ ንኣብነት ረኣይዎ ኢኹም ኣብ ሕብረተሰብና ኣብ ናይ ደቂ ኣንስትዮ ንምጻእ ንኣብነት ሓንቲ ጓል ነቶም ኣብ ከባቢኣ ዘለዉ ሰባት ቡን ተስትዮም ሻሂ ተስትዮም ኣብ ገዛኣ ኣለኩም ምሽ ናይ ሓፍቲ ነገር ትገብረሎም ቀዳመይቲ ታርጌት ዝገብርዋ ነታ ጓል እዮም። መጀመርያ ኣታክ ዝገብርዋ ነታ ቡን ተስትዮም እዮም። ነታ ትንከባኸቦም፣ ነታ እንጀራ ሰንኪታ ትህቦም ቀዳመይቲ ታርጌት ዝገብርዋ ንዓ እዮም። ውፅእ ኢሎም ኣብታ ደገ ቀዳመይቲ ሽዑ ንመን ይደልዩ መሲልኩም? ንመን ይደልዩ መሲልኩም? ነታ ምስኦም ግዜ ትሐልፍ ጓል ንዓ ኣይኮኑን ዝምርዓውዋ ሓዳር ዝገብሩላ፣ ነታ ረጊጻቶም ትሓልፍ፣ ነታ ትኸቶም፣ ነታ ትንዕቆም ከ ረስፔክት ገብርዋ። መብዛሕትአን ኣብዚ ማሕበራዊ ሜድያ ረስፔክት ድኾና ኣዋልድ ረኣይዎም ኢኹም። መብዛሕትአን ሰብ ዝሰምዐን፣ ሰብ ኣበየናይ ገዛ ተገቲሮም እዮም ስዩ ኣፍተን ዝጻረፋ። ኢለሲ ከም ንእሽተይ ሓወይ እስከ ዝኾነ ነገር ክብለካ። ኣብዚ ሕጂ ግዜ ሲ እንተ ክኢልካ ርእሲ እንድሕር ደኣ ሃሊካ ንሰላም ኢኻ ክትሰብኽ ዝግብኣካ። ኣነ ግን ባይዞ ን10 ሰብ ዝተሓሰበ ዕንጅልና ሲ ንበይንኻ ኢኻ ወሲድካዮ ኪሮስ። ብጣዕሚ እየ ዝቐንእ ኣነ ባይዘወይ ብናትካ ዕንጅልና ማራ እኮ እታ ዝቐንእ ኣነ። ክንዲ ጎቦ ዝኸውን ዕንጅልና ዶ ይወሃበካ እዩ? ኣንታ እዚ ኣምላኽ ክንደይ ይፈትወካ። ዘይስንኻ ሑጻ ቆርጥመሉ፣ ንስኻ ኣብ ኤውሮጳ ኮይንካ ጃኬትካ ደራሪብካ ኣረቅኻ እንዳሰተኻ ሰብ ኣብ ሓዊ ንኽትጠብስ ትሰብኽ። እዛ ክዳን እዚኣ ቀይራ። ከምዚኣ ኢልካ ምሳይ ኣይትኸይድን ኢኻ። መዓስ ተኸዲነያ ነይረ ድየ? እንድዒ፣ ኣብዚ ወርሒ እዚ ግን ጌርካያ ነይርካ። እንታይ እሞ ቅድሚ ወርሒ? ኣነ ከማረ እየ ዝፈትዋ። ኣነ መቸም ዘረባይ ከም ተኽብረለይ እንድየ ዝፈልጥ፣ ቀይራ ጥራሕ። እንተዘይኮይኑ ከዓ ንምሳኻ ኣይከይድን እየ። ውይ፣ ኣቲ በጃኺ ኢለኪ ምቅያር ገለ ሰልችኒ ኣሎ። ደሓር ከ ናይ ቅድሚ ወርሒ ገለ ዘኪርክስ እንታይ ዓቢ ነገር ኮይኑ እዩ በጃኺ ኢለኪ። ዋ። ስምዓኒ እሞ፣ እዞም ናይ ጁባ ኣዕሩኽትኻስ ቅድሚ ወርሒ እዛ ክዳን እዚኣ ተኸዲንካ መፋነዊ ጌርካሉ። ሕጂ ከዓ በጺሖም ተመሊሶምስ በዛ ክዳን እዚኣ ክትቅበሎ? ኣቲ ከመይ ዓይነት ሰብ ኢኺ በቃ? ነዚኣ ሕጂስ ተጣቢብኪ ከመይ ገይረ እየ ዘጽልኦ ገለ ኢልኪ ሓሲብኪ ምሽ? ኣነ ግን ኣይዘከርኩዎ። ኣይኮንኩን ማቴ፣ ኣብኣ ወሪሑ ከይብልካ ኢለ እየ። መቐጸልታ ናይታ ምሸት ከይትመስሎ። እውይ፣ ኣቲ ከመይ እዩ እዚ ርእስኽን? ውይ! ዋ! ከምኣ እያ። ኣቲ ንዕባ በጃኺ ስለ ዝገይር ንዕናይ ንኺድ ይኣኽለኪ። ውይ! ኣጋጊኻኒ ከማን። ቤብ፣ እንታይ ኢኻ ኾንካ? ኣነ ተረጋጊአ ክወፅእ ከም ዝደሊ እንዳፈለጥካ ተኾንካ ትረብሸኒ ኣለኻ። እሞ ልዕሊ እዚ? እዋ፣ እሞ ኺድ እንዶ፣ ከርክበካ እየ ኣነ። ኣበይ? ናበይ ክሓልፍ? መቸም ክብረት ዝበሃል የብልክን። ኣነ ኣብኡ ኮፍ ኢለ ከለኹስ ንስኺ ጢልጢል እንዳበልኪ ክትመፅእ። ከምኡ ዝበሃል የለን። ቀልጥፊ እዚ ከይደ ራበኽዎ ከለኹ። ውይ! እንታይ ኢኻ ኾንካ ወደይ? ሎሚ መዓልቲ ብምፍርራሕ ወዲእካኒ። በቃ ሕራይ ወዲኤ እየ። በቃ ንዓ ጨና ምረፀለይ። ከምዚ መናውሒ ግዜ ገለ ጥራሕ እዚኣ ሓሲብክያ ከይትኾኒ። ዋ፣ ማቲ፣ ከምኡ ኣይኮንኩን እንድየ ሓሲበያ። ትሕጎሰለይ መሲሉኒ እየ እምበር ደሓን ጸገም የለን፣ ባዕለይ እኮ ክመርጽ እኽእል። ስምዕኒ፣ ምሳይ ትወጺ ክሳብ ዝሃለኺ፣ ኣነ ዝፈትዎ ነገራት ጥራሕ ክትገብሪ። እንታይ ዓይነት ቆርበት ሓርገጽ እዩ ዘለኪ? ንዕናይ እስኪ በጃኺ ኢለኪ። እሞ ብሓንቲ ጨና እኮ ልብና ተዓጽዩ። ዋ፣ ለውጢ ዘይብሉ? ለውጢ ትፍተዊ። ቀልጥፊ ርክብኒ ንታሕቲ ኣለኹ። ኣስመራ ፈቲኹሞ እምበር። ፈቲናዮ፣ ፈቲናዮ ዝጥዕም ዓዲ። ሳለኹም ከኣ፣ ሳለኹም ብርሃን ርኢና። ዋይ፣ ገነት ዲና ዘለና? ነስመራ ዲና? ኣበይና ተሰቒልና ምባል ጀሚርና ኣለና ሎምሲ። ቁሩብ እቲ ዓድስ፣ እቲ ቤተሰብ፣ እቲ ናብራስ ኣይናፈቕኩሞን? ፍጹም ቅዱስ። ዋ፣ እሱ ዶ ናፍቕ እዩ? ትኪ፣ ሕጂ ኸኣ ናብቲ ኣቶነይ፣ ናብቲ ኩቦ፣ ኩቦ ክምለስ ኣየ። ኣቤት፣ ነዚ እንዳረኣኹ፣ ነዚ ለምለም ገዛ እዚ። እዋይ፣ ደው ደኣ በሉልና እስኻትኩምሲ፣ እስኹምን ሰበይትኹምንሲ ደው ደኣ በሉ እያየ ማዓረይ። ዶ? ርግበ ጥዕምቲ፣ ጥዕምቲ። ኣቤት። ኣቱም ኣያይ መዓረይ። ገለ መለ ኸኣ ግዲ ትገብር ኮይናሲ፣ እዚ ገዛሲ ሓማት ተመን መሲላ ምሉቕሉቕሉቕሉቕ ኢላ ሽብርያ ገለ መለ ትገብር። እንታይ ማለት እዩ ሽብርያ? ሽብሪ እዚ ከምዚ ዝገብርኦ ሕሩጭ ዝመስል፣ ጥሑን ሕሩጭ ዝመስል ፊኖ። እወ። እሱ ግዲ ትገብር ኮይናሲ፣ ንግሆ ብድድ ክትብል ከላ ክትሪኣ ከለኻን ድሕሪ ገለ ርፍድ ክብል ከሎ እዛ ጸሓይ ወገግ ክትብል ከላ ክትሪኣንሲ ክልተ ርግበ ሓፍታ መጺኣ እየ ድብላ ኣነሲ። ዶ? እሞ ግበርለይ በልያ። ኣይ፣ ግበርለይ በልያ እሞ ሸብጥያ። ከምዚ ሽዑ ዝኣረገ ጀበና ክትመስሊ ኢኺ። ኣይ፣ ኣይ። ተቐደም ምልቕልቕ ክብል ከለኹ እኮ ኣይትርእዩኒ። ሕጂ ደኣ ተለኮ መሲሉ ገጽና ደኣ ኣበይ ክሕዞ? ኣቲ ስምዒ፣ ስምዒ ክነግረኪ። እዚ ንወዲ ሓወቦይ ድወለዶ ሰበይቱ እንዲኺ ትኾኒ ዘለኺ። ኣቤት እወ። ክሓተኪ ሕቶ። ባመይ ኣብዚ ኣርማድዮ ከፊትኪ ናይ ርግበ ወርቂ ፈቲንክዮ ዲኺ? ፈቲነዮ! ፈቲነዮ እየ መዓረይ። ብርሃን ትርኢት። ሸሓነ! እስል ጓንቴራ መስል ኣብዚ እዝነይ ተገበርክዎስ። ክድን ዝኽልተ እዝነይ። ተጸዋዕትንስ መን ኣብየት ክብላ። ኣበይ ክሰምዓ? ሸፊንዎ እንዲ ዝኽልተ እዝነይ ከምዚ ገይሩ ጉንዲ እዝነይ ለኽዓኒ ዘሎ ጥራይ ኮይኑ እዩ ተሰሚዑኒ። ርእይ ተበልኩዋ። እዛ ነብሰይ ኣብዛ ክስታይሲ ኣብዚ እንታይ ኢኹም ትብልዎ እዚ መስትያት ተረኣኽዋስ። እንታይ እየ ድመስል? ምልዖ ጥሚቕ፣ ምልዖ ጥሚቕ እየ ድመስል። ምስዚ ኣራንሺ ባናና ንበልዖ ዘለና ኸዓ ዝገጸይ ከዓ ቁሩብ ወላህላህ ኢሉ ኣቤት ከጸብቐል። ኣቱም ኣያይ መዓረይ፣ እዚ ኩሉ ልግስኹምን ለውሃትኩምሲ ከምአን ንዓይ ዘይትዕድጉለይ? 100 ግራም ክገብረልኪ? እንታይ ደለዎ እዩ? ንስኹም ብሩኽ እንዲኹም፣ ለጋስ፣ ለዋህ። ከምአን ኣብዘን እዝነይ ተትገብሩለይሲ ዝርኹም ዓዲ ዝዛረቡ እኳ ምሰማዕኩ። ንሰይቲ ወዲ ሓወቦይ፣ ወዲ ሓወቦኡ ዝወለዶ። ትበርህ፣ ትበርህ። ሕራይ፣ ኣይትብርሂ። ናብታ ኣርማድዮ ገጽኪ ጠወር ትብሊ፣ ጉንዲ እዝኒ ክንዲ እቲ ወርቂ ክሽፍነኪ እየ። ሕራይ? ክንዲ ወርቂ ክንዲ ትማይ። እወ፣ ሕጂ ዘረባ ኣይደልን እየ ኣነ። ብማዕዶ ክርእየካ ከለኹስ ባህጊ ምሉእ ብምሉእ ተማልእ ተባዕ ሰብኣይ ገለ ገይረ እንደ ዝሓስበካ ነይረ። ናብ መምጽኢ ጥራሕ እተዊ። ካት እንዴ? እንዴ ኣወቃካ። ገለ ቃሕ ይበልኩካ እንዴ? እንታይ ቃሕ ዘብል ስለ ዘለኪ ኢኹም ቃሕ ክትብልኒ? ክትፈልጢ፣ ጌና ክርእየኪ ከለኹ ክፋእክን ተንኮልክን ስለ ዝረኣየኒ ብጣዕሚ እየ ዝጸልኣኪ። ችድ! ኣየ ንስኻ ኣየረብሽን ዶ? እዚ ሕጂ ትስሕቕዮ ዘለኺ ናብ ንብዓት ዝቕየረሉ ነዊሕ ኣይኮነን። ንብዓት ደይኮነ፣ ደም እውን ንኣዒንትኺ ኣየጽርዮን እዩ። ንሱስ ደሓን፣ ንስኻ እውን እዚ ቤትካ ዘሎ ሓጢኣት ኣይጸርን እዩ። ግዳ፣ እዚ ዝሓዝካለይ ኣካለይ ነዊሕ ኮይኑ ናፊቐካ ኣለኹ። ሎሚ ምሸት ግድን ግድን ንገዛ ትመጽእ። መንፈሰይ ተረቢሹ ብሰንክኺ፣ ዘይርጉእ ኮይኑ ህይወተይ። ካብ ዘለኽዎ ዝኸፍእ ስለ ዘየለ ኣይመጽእን እየ። እቲ ክትገብርዮ ትኽእሊ ግበሪ፣ ሕራይ? ቃለይ ከም ዘይዓጽፍ መቸም መብጽዓ ኣለኒ። ሚካል ስለ ትፈልጣ ግድን ትመጽእ። ዋይን ከኣ ተማላእ። ዋይን ቃሕ ኢሉኒ ኣሎ። ዋይን ተሰትየ ከመይ ከም ዝኸውን ትፈልጥ ኢኻ ምሽ? ስዲ። ኣነ ንስኻ ንብለካ ኣለኹ። ንዓ እንዶ ራስ ብራስ ወላ ኣብ ሪን ኣቲና ራስ ብራስ። ንዓ። ብሓቂ? እግዚኣብሔርን። በቃ እሺ። ኣበይ ሪን ክትኣትዉ? ኣብ ምንታይ ቦታ? እ? ኣበይ ቦታ? ሬካያ፣ ኣነ ንዓኻ ክሬካዮ መን? ኣበይ እሞ፣ ኣበይ ዓለም ሙሉእ ክሪኦ ኣለዎ፣ ላይቭ ክትከፍቱ ኣለኩም። ሪን? እዋ፣ ኣብቲ ሪን ትቃለሶ ሲ፣ በቃ ላይቭ ንዓ ገለ ክትከፍቱ። ዓለም ሙሉእ ዝፈልጠና፣ ንዓ ሪን፣ ኣብ ሪን ንበኣስ ኣነ ንስኻን። ዓለም ሙሉእ ኣታ ትፈልጥ። ንዓ ዓለም ዝፈልጦ ንዓ ንበኣስ። ባይ። ንዓ በቃ ኣብ ሪን ኣነ ንስኻን ሲ፣ ልክዕ ቦክሰር ንዓ ፈነግነግ ንበሃል። በቃ፣ ክልተ ግዜ ኣውዲቐ ልዕለካ እየ ሸላ። ብሓቂ? ከርእየካ ኣነ። እወ፣ ብሓቂ። ከርእየካ፣ ኣነ ሪን ተረዲኻኒ? ኣብ ሪን ምሳኻ ክኣቱ እየ። ከርእየካ እየ። ንኣቲ ነው። ዋ፣ ፍትሕ ሓቅኻ እባ እዚኣ ግርምባ ምኽሪ። እወ። ዋ፣ ያ፣ ዓለም ብሉ፣ ሸላ፣ ኩላ ሰብ ሸላ ክትብል ሽዑ። ኩሉ ሰብ ለሚክኒ ለትርኢኻ ናይ ጽሉላት ባእሲ ደኣ ምስ ናይ ምንታይ ናይ ጽሉላት ባእሲ? ካቢ፣ ካሜራ ተሓዲኻ? ደፈበ፣ ሚኪ ዓርከይ፣ ሚኪ፣ ኖርማል፣ ወይ። ኣብ ሪን ከርእየካ እየ። ኣብ ሪን ከወግፈካ እየ። ከወግፈካ እየ፣ ተወግፈኒ እስኻ። ኣታ እስኻ ዋ፣ እታ ቆልዓ እኳ ኢኻ። ክንደይ ባ፣ ድማ ኣታ ንዓ ቀጢን ኢልካ ተመነይ ትርገጾ፣ እስኻ ሳዝራ ደኣ ኾንካይ። ባይ። ኣንታ ንስኻ ኸ ኩሕሊ። ባ፣ ኔኻ ርእሲ ባኮ፣ እንታይ ወዲ እዚ? ባ። ኣንታ ሓሳብ ዝኣበዮ፣ ባ ደንቆሮ። ሸላ ዓርከይ፣ ኣብኡ ይሕሸና፣ ኣብኡ ስኢልካ ኖርማል። ሕዚ ኣይትሓስቢ ገለ እንድዮም ዝብሉኻ። ሕስበልካ እየ ብደንቢ። እ? ኣታ ናይ ሆቴል ጥራይ ሒዙ መጺኡ እምበር ብለቓሕ ማዕረ። ኣየን ብለቓሕ? ዝኸይዶ ዝጸናሕኩ ጉዳይ። ኣብዚ? ኣብኡ ኸ ለቓሕ ኣሎ? ኣይረድ። እው፣ ኣታ ኣነ ዶ ይሰምዖ ዘይብለይ። ዋ፣ ሕጂ ኸኣ እንታይ ይኹን? በቃ፣ ጽባሕ ተመለስ። ኣበይ ኢለ ገዛ ክመጻኪ? ኣበይ ኢኻ ረኺብካ እንደለኻ? ኣብዚ ጎደና። ኣብዛ ጎደና ጽባሕ ተመለሰኒ። ኣቲ ከይሓኹረኪ እስከ ስቱፒድ። ዋ፣ ስዲ፣ ተምጽእያ ሳረይ። እዋ፣ ኣብ ማእከል ጎደናስ ክትሃርማ? ክትደፍር? ዘህርም ተገይራ ትጅፋዕዎ። በጃኺ ጉዓይ ዓይነይ ባዕልኺ ተረዳድኢ። መዓረይ ኣይድፍዕን ድዩ ዝብል ዘሎ? ክርእዮ እኳ እዩ ጸኒሑ፣ ተጎኒፉ እኳ እዩ ጸኒሑ። ውይ፣ ከምኡ ምሓሸኒ መሓዛይ። እሂ፣ ብለቓሕ ድዩ ደልዩ? መዓረይ፣ ፍቕሪ ምስ ኩሉ ለቓሕ ዘይብሉ እዩ ስራሕና። ንኽንደይ ከምዚ ከማኺ ዝተጸገሙ እሞ ከነለቅሕ ኢና። ኣቲ ጉዕ፣ ለቓሕ ኣይኮንኩን ደልየ፣ ሕሳበይ ሃብኒ ዝብላ ዘለኹ። እውይ ጸሃይ መዓረይ፣ ጉዳይኪ እንታይ ድዩ? ኣቲ ፋካ ኣውደኒ። ኣነ ኸኣ ሎሚ ሰራሕኩን ጽባሕ ምጸኒ እብሎ ኣለኹ። ምርዳእ እዩ። ኣይመጻክን እየ፣ ከይተጸልልኒ ሕሳበይ ጥራይ ሃብኒ። ዋ፣ ኣታ መዓረይ፣ ጸርጸር እሞ ኣይትበል፣ ቀስ ኢልካ ተረዳድኣና። ኢልኪ ኣክብለይ ዓይነይ ከተንቁርኒ፣ ስቱፒድ። እውይ ቅጭ፣ ጸሃይ ዓይነይ ክንደይ ድዩ ሕሳቡ? 45 ናቕፋ። እንታይ ዲኺ ገዚእክሉ? ዋ፣ እንታይ ደኣ ባንታ ኣሎኒ? ኣይኮነን። እውይ፣ ዳብል ስፖንጅ ረጂእ ከይትብልኒ ከይተጸልልኒ መሓዛ። ኣቲ ድራር ዓለም መኽሰብ ኩሉ ኣይኮነን። ቺዝ በርገር እያ ኣዚዛ። ዋ፣ እዝነይ ድዩ? ጸሃይስ ኣብ ጎደና በርገር ኦርደር ጌርኪ? ይሄ ጉዓይ፣ በርገር ኣይምልከተንን ድዩ? ዋ፣ ከምኡ ዘይበልኩ። ብዝኾነ ድራረይ፣ ዋ፣ የብለይን ትብለካ ኣላ፣ ጽባሕ ተመለሳ። ሓንሳብ እሞ ጉዓይ፣ ስምዒ እስከ ስኺ። ፋካ ደይ ብክሪኺ በርገር ትእዝዚ? ታድረኪ መሲልኒ፣ ሎሚ እዩ ኸኣ ከሪዝኒ እምበር፣ ከምዚ ሕጂ ሰዓት እኮ ፋካ ንፋካ እየ ዝሕዝ ነይረ። ናቶም ኣየእትወንን እዩ፣ ሕሳበይ ጥራይ ሃብኒ። የብለይን እኮ እየ ዝብለካ ዘለኹ። ተደሊኻ ንሕብቦ። እንታይ ክንሕብቦ? እቲ ዓይነት በረድ እዚ ንሕብቦ ደኣ ንሕብቦ። ጸሃይ፣ ዘረባ ኣይትሓዋውስለይ። ዋ፣ ኣቲ ዝበረድ ጥራይ ኣይኮነን፣ እታ ፍርጅ ብዓባያ እዩ። ናይቲ ዘይከፈልክንስ ናይ ሆቴል ከኣ ተወሳኺ ክሳራ? ኣላ ጠበሽበሽ፣ ይትረፍ ንስኻ ሓንቲ ቺዝ ኣምጺኻ፣ ክንደይ ችክን ዘምጽኡ ከማን ሕቢቦም ምኸዱ ኣለዉ። ወረገይ ምስ 12 እንቃቑሖ። እሞ ሕጂ እንታይ? ወይ ኣቲ እዝስ ክሳብ ኣብቲ ዓራት ባዕለይ ከብጽሖ ይደሊ ግዲ። ኦ፣ ጸሃይ ዓይነይ። ኣቤት ድራረይ። ጸሃይ መኽሰበይ፣ ሕማቕ ከየዛርብ ሕሳበይ ሃብኒ። ንሕብቦ መዓረይ፣ እንተዘይኮይኑ ኣይትድከም ድራረይ። ፍቕሪ ምስ ኩሉ ምሕባብ ዘይኮነ። ከምዚ ከማኻ ለዋህ ዝወጸት ተካኣሉ። ለካሚኺ፣ ሓናቒኺ ይግበረልኪ ዝሓፍተይ። ኣሸጊርናካ ክብረተይ። ኣይትደቅሲ፣ ኣይትቕሰኒ መቐረት። ኣታ ንዓንዶ ግዳ ንሕብቦ ብዓራት። እዚ ዳ ተሓኒ ትሰርሕ ጥራይ ከይትብሊ። ናይታ ጽብቕቲ ዝበልካኒ የቐንየለይ። ናይታ ኣብዚ ዲኺ ትሰርሒ ዝበልካኒ ግን ስራሕ ክብረት እዩ። ደረጃኻ ኣይፈልጥን እዩ። ኖ፣ ኣነ ነዚ ስራሕ ንምድኻም ወይ ንምቁንጻብ ገለ ኢለ ኣይኮንኩን። ስራሕ ደኣ ክብረት እዩ። ግን ንስኺሲ ጽባቐኺ ንምግላጽ፣ ምስዚ ኩሉ መልክዕኺ ንምባል እየ። ኦ፣ ንዓ መሊስካ ኣይትጋገ። ክገርመካ ካብዘን ኣብዚ እንዳ ጠሓኒት ዝሰርሓ እታ ዝኸፍኣ እኮ ኣነ። መብዛሕትአን ኩላተን ጽቡቓት እየን። ስለዚስ ኩላተን ጽቡቓት ተኾይነንሲ ጠሓንቲ ክሳኣና እየን ማለት እዩ። ዋ፣ ኣቲ ዘረባ እባ ኣምጺእኺ። ስምዕኒ፣ እንታይ፣ ኣብ እንዳ ጠሓኒት ትሰርሓ ብምሉኣትክን ክጽብቓ ምዃን፣ እንታይ ብመልክዕ ገለ መን እዮም ደትዉ? እንዴ፣ ሓቂ ሓይሽ ግን መብዛሕትአን ኩላተን እየን ጽቡቓት። እንታይ ደኣ ኸ ቫለንታይን ምድራኽ ተጥሒንካ መጺኻ? ይሄ እሞ ቫለንታይን ሃገራዊ በዓል እዩ። ኖ፣ ሃገራዊ በዓል ዘይኮነስ ፍቕራዊ በዓል ይመስለኒ፣ እንተዘይተጋግየ። መስለኒ ዋላ ርግጸኛ ኢኺ? መስለኒ ማለት ዝኾነ ኣፍልጦ ግን የብለይን። ኣፍቃሪ የብልክን? ግድን ድያ ኣመልኪታ ዘለኒ? ደሓን ኣጆኺ፣ ባዕለይ ክምልሰልኪ እየ። ቅድሚ ሕጂ ማእሙን ኣይነበረክን እንድዩ። ሕጂ ድማ ርግጸኛ እየ፣ ብርግጽ ኣፍቃሪ ዝበሃል የብልክን። እንታይ? ምኽንያቱ ብሕጂ ዝመጽእ ኣፍቃሪ ስለ ትሕዚ። ተጋጊኻ ኣለኻ። ዝኾነ ደሓን ዘረባ ከየብዝሓልኪ ስራሕ ኢኺ ኣለኺ። ሰዓት 7 ምሸት ካብ ስራሕ ምስ ተፈደስኪ ኣብ ኣፍ ደገ ስዊት ካፈ ክጽበየኪ እየ። እዋ፣ ንምንታይ? ደሓን ምስ መጻኺ ክነግረኪ እየ፣ ሳፕራይዝ እዩ። ሶሪ፣ ጥዕምንን እዩ። ጸገም የለን፣ ከም ትመጽእ ርግጸኛ እየ። ኣነ ኸኣ ክሳዕ ትመጽእ ኣብኣ ደው ኢለ ብዓቕሊ ክጽበየኪ እየ። እንተዘይመጺእካ ኸ? እንተዘይመጺእካ ኸኣ ሙሉእ ለይቲ ኣብኣ ሓድር። ግን ክትመጺእ ኢኺ ዝብል እምነት ስለ ዘለኒ ኣይጠራጠርን እየ። ቴሌፎንኪ ከማን ኣይሕዛን እየ። እኽለይ ክወስድ እሞ 7። ኣነ ከማን ስራሕ ጠጠው ኣቢለ። በቃ በሊ። ዓይነት ክንከውን ማለት ዘይኮነሲ ክንከባበር ምእንቲ። ምሳሌ ሙሴ ሕጊ ሒዙ መጺኡ። ክርስትና ፍቕሪ ሒዙ መጺኡ። ምስልምና ኸኣ ሰላም ሒዙ መጺኡ እዩ ዝበሃል። ኩሎም ክገብርዎ ኣይከኣሉን ይኾኑ ምናልባት። ሕጂ ኩሉ እስላማይ ማለት ኣስላማይ ማለት ኣይኮነን። ኩሉ ክርስትያን ክርስትያን ማለት ኣይኮነን። ኩሉ እውን እዚ ኦሪት ዝኣምን ኦሪት ማለት ኣይኮነን። ምኽንያቱ ኩልናሲ እቲ እግዚኣብሔር ዝበሎ ኣብ እምነትና ንነገብር ተንኾንስ ኣብ ዓለም ቦሊስ ኣይመድለየን። ቁጠባ እውን ኣይምተረሓሓቕን። ምናልባት ሓደ ኣብ ዓቢ ነገር ንምሳሌ ንግሆ ንግሆ ካብ ፍራንሳ ንዓዲ እንግሊዝ ቆርሱ ዝገዱ ዝኸዱ ኣለዉ። ቁርሲ ናይ ዓዲ ናይ ጀርመን ጥዑም ኣይኮነን ኢሎም ብኣየር ገይሮም ንኒውዮርክ ከይዶም ንቁርሲ ዝኸዱ ኣለዉ። ምኽንያቱ እዚኣቶም ኣለዉ ከዓ ምሳሌ እዚኣቶም ሕጂ እቶም 3 ካብ 100፣ 5 ካብ 100 ዓበይቲ ሰብ ጸጋ ናይ ዓለም ወይ ፈላጣት ናይ ዓለም እዮም። ምሳሌ ከምዚ ከማና ድማ መነባብርኡ ትሑሲ፣ ስልሲ፣ ምናልባት እታ ስልሲ ምሳሕን ድራርን ይገብራ። እታ ኮሚደረ እውን ሓንቲ እያ፣ እታ በርበረ ገለ ጌርካ ድማ ኣመስጊንካ ትነብር። ሕጂ ንሶም ክልተ ሰብ ይኾኑ ዘይኮኑሲ፣ ምናልባት ንሶም እውን ሽግር ክህልዎም ይኽእል። ሕጂ ሰብ እንታይ ይመስሎ? ቁጠባዊ ትሕዝቶ ምስ መንፈሳዊ ትሕዝቶ ማዕረ ኣይመጽን እዩ። በበይኑ። እወ፣ ማለት ስጋሲ፣ ኣነሲ ሓንቲ ባኒ በሊዐ ማይ ሰትየ እንድሕር ኣመስጊነ ክነብር እኽእል እየ። ማለትሲ፣ እወ፣ እንታይ በሃላይ እየ? ሳይንስ ኮንክሉዥን የብሉን፣ ኣይመዛዝን እዩ። ምሳሌ እዚ ከምቲ ሳይንስ ዝብሎ ብምሉእ እዩ ተኸይድና። ምኽንያቱ ኣብ ውሽጢ ሳይንስ ሳይንስ ክህሉ ይኽእል። እንታይ ሲራክ የለን ድዩ? ሲራክ ንእሽተይ ስራሕ ኣለቶ ከይዱ። ኣሃ፣ እሞ ጽቡቕ ኣጋጣሚ እዩ። ናይ ምንታይ ኣጋጣሚ? ማለት ጸሚካ ከሎ ምምጸይ። ስራ ጽቡቕ ጌርኪ። እንታይ ክንእዘዝ? እዚኤን ክሰትየለይ። እንታይ ደኣ ኣብዚ ኮፍ ኢልኪ ስራሕ ደኣ መን ክርእየልኪ? ወላ ሓደ መን ከይወስዶ። ደሓር ከኣ ንርእዮ ኢና ዘለና ጆስ ሓወይ። ኣብዚ ኮፍ ትብሊ ከለኺ ሓውኺ ደስ ኣይብሎን እዩ። ስራሕ ደኣ ፍታሕና ክዳ መሰሉ። ዋይ ኣታ ጆሲ፣ ዘይሎሚ መዓልቲ ዘይተራኸብና፣ ሰኢልካ ጥራይ ዕልለኒ እሞ። ንዒ ኺዲ ደሓን። ባዕለይ ወዲኤ ከምጻልኪ ንዒ ኺዲ። ከስፊ ዶ መጽየ? እወ። እሞ በቃ ስፈየለይ። ኦይ፣ ሕራይ። ሄለን! ኣቤት። ናይስከ። እንታይ ደለኪ ስራሕ ክገድፍ? ጫማ ከስፊ ጸኒሐ። ከተስፊ ወላ ክትወሪ? ኣቲ ቆልዕ ዕዘበኪ ኣለኹ ንዓኺ። ኣታ ሰመረ ሓወይ ጫማ እየ ከስፊ ጸኒሐ። ኣቲ ጓል ብተደጋጋሚ ዕዘበኪ ኣለኹ። ወረ ሽንጣ ክምልኣልኪ እዩ ስራሕ ክገዲፍኪ? ክምልኣለይ ኢለ ኣይኮንኩን ከይደ። ምምላእ ደኣ ከበይ ኣምጺኡ ክምልኣልኪ? ልሕጹጽ። ተደሊኻ ምሳይ ተጻረፍ። ኣነ ከይደ ዩኒቨርሲቲ ዶ ንዓይ መጺእኒ እዩ። ንሱ ስቕ ኢሉ ስርሑ ይሰርሕ ኣሎ። ኣቲ ጓል ስነ ስርዓት ግበሪ። ኪዲ ስራሕኪ ስርሒ። ዋ። ከመይ ሰመረ? እንታይ ዘለካ ምስዛ ቆልዓ? ተኽህልወኒ ደኣ። ተዘይህልወካ ስራሕ ገዲፋ ኣብዚ ኮፍ ኢላ ኣላ? ኣታ ሰመረ እሞ ምስ የለ እንታይ ክህልወኒ? ሓቁ ደኣ። እንታይ እሞ ክብለካ? ከስፈይ ዝመጸ እንኮላይ ሰሓቕን ዕላልን ተእንግዱ ኢኹም ማለት ድዩ? ኣታ ሰመረ፣ ካብ እዝን ከምዝን ትብለኒ፣ እዝን እዝን እንዳበለኒ፣ እንታይ ደለኒ ምሳእ? ኣታ፣ እንተ ትፈልጦ ነይረ፣ ካባኻ ምሕታት ኣይምደለኹሉን። ሓራይ? ሓደ መዓልቲ ግን ክበጽሖ እየ። ጸገም የለን። ኣቲ ትሙፉይ ደኣ ኣበይ ከይዱ? ኣሎ ዶ ትሙፉይ? ኣብቲ ዓፋር ምስ ከደ ሻዕብያ ወሲዳቶ ከይትኸውን። ኣሎ ትሙፉይ? ጆን ብላክ 1 ይር ተሪፍዎ ክወፅእ። ውይ፣ ውፅኣልና። ውፅኣልና መዓረይ፣ ዋኻ ነታ ውላዱ ካብ ኩሉ። ኩር ትኸውን ምስ ወፀ ከመይ እቶም ትበፅሕዎ? ክበጽሕ ክሓኩር እየ ኢሉ ዶ? ኣተሓኻኾር እየ ገለ ኢሉ ዶ? ኣይበለ። ሓፈል፣ ሓፈል ወገነይ ተጠንቀቕ፣ ትሓስብ ኣለኻ ትጭነቕ፣ ደንበርበር ትብል ንኽትወድቕ። ትሕቴኻ ዘለዉ እሞ ኣስተውዕል፣ ሽዑ እንዳኣልካ ተመስገን ክትብል። ኣምቡላንስ ትሕምበብ ናይ ሓንቲ ደቂቕ ህይወት ከተድሕን፣ ብጎንኻ ትሓልፍ ኣላ፣ ንስኻ ግን ትጭነቕ፣ ትሓስብ፣ ተማርር፣ ትቕየም፣ ተስተንትን። ኣብ ከባቢኻ ዘለዉ ሆስፒታላት እሞ ብጽሓዮም፣ ኣብ ኣፈፈፍ ሞት ኣለዉ፣ ቃንዛ እናሳቐዮም። ስለዚ ያላ ተበራበር፣ ንስሊኦም እውን ጸሎትካ ግበር። ምሉእ እንከለኻ ኣይተማርር፣ ድሌታትካ የዕቢኻ ኣብ ጭንቀት ኣይትንበር። ተመስገን እምበር፣ ያላ ተበራበር፣ ጸሎት ግበር፣ ንስለ ስቓይ ዝነብር፣ ንሰማይ ክትጭብጥ ኣብ ሕልሚ ኣይትንበር። ግደፎ ምቕያም፣ ንነብስኻ ክትምሕር። ያላ ተበራበር። እዞም ኣሕዋተይ፣ ናይ ሎማዓንቲ መደባትና እዚአን ይመስላ ነይረን። ከም ዝረኣኹሞ ኣዝናኒኩም ተማሂርኩምሉ ኢለ ይሓስብ። ዋና ዕላማና እውን ምምሃርን ምዝንጋዕን ስለ ዝኾነ፣ ሰብስክራይብ ምግባርኩም ኣይትረስዑ፣ ላይክ ምግባር እውን ኣይትረስዑ ደቂ ዓበይቲ። እስካብ ቀጻሊ ቪድዮ ንራኸብ። Peace out።